ማስተመረ። ሳላ ሓያል መሪሕነትን ሓያል ህዝብን በዲህናዮ ወፂና። በዓልና ከዓ ፅቡቕ ሓሊፉ፣ ህዝብና ብሩኽ፣ ጓሉ ወዱ፣ ሰብኣዩ ሰበይቱ፣ ሓደ ኣመል፣ ሓደ ጠባይ፣ ሓደ ሕብረት ኮይኑ ሃገሩ ምፅኡ ኣብ ድብፃሕ በፂሑ ንዓለም ኣንበርኪኹ። ከምታ ቀደምና ሕጂ እውን ከምኣ ክንቅፅል ሰሚርና፣ ሳላ ሰመርና ኩሉ ነገር ተስፋታት ኩሉ ፅቡቕ ክኸውን ኣሎ። ሕጂ እውን ጌና ፅቡቕ ክኸውን እዩ። ኣጆና፣ ኣጆና መንእሰያት ጥራይ ዝብል ሕድሪ ንረከብ። ንክቡር ፕረሲደንቲ፣ ንሙሉእ ኤርትራ ኣብ ደገ ዘሎን ኣብ ውሽጢ ዘሎን። እዚ በርሃው ኢልና ዝወፃናዮ ንኹሉ በዲህና ከዓ ኣብ ልምዓት የራኽበና። ምስቲ ዕድመይ ፅጉብን ዕጉብን እየ። ናጽነት ህያብ ስውኣት እያ። ህያብ ስውኣትና እያ ናጽነትና። ብደምና ኣምጺናያ ድማ። ፕሬዚደንት ኢሳያስ ኣፈወርቂ ጸጋ ጥዕናን ዕድመን ክህቦ ይምነ። ኣቦይ ኣብርሃም ስልጣን፣ ዓብደልካድር ከቢረ፣ ኣቦይ ወልደማርያም ኮይሎም እንተለምሉ ብድሕሪኡ ህዝባዊ ግንባር ካብ ማእኸሉ በቂሉሉ ኣብዚ በፂሑ። ሓያል መርሕነት፣ ሓያል ውድብ፣ ሓያል መንግስቲ፣ ሓያል ሃገር ፈጢርና እንኳዕ ኣብዚ ኣብቅዓና። ሃብቲ ብለይን ሃብተይ ሃገረይ ህዝበይ ደቀይ ንስኻትኩም። ልዕሊ ማንም ነገር ድማ ከም ሓፂን ከትርረልና ኣብራኹ ክሳብ ሕጂ ተትዩና እዝን እትን ከይበለ መራሒ መንግስትና ክቡር ፕሬዚደንት ኢሳያስ ኣፈወርቂ ምስ ስድራ ቤቱ ዕድመን ጥዕናን ክህበልና ይምነ ማለት እዩ። ዓለም ብዓለሙ ደንበርከኸት ኤርትራ ንሰላም ብቕሳነት ንዘለኣለም ትንበር። ዓለም ብዓለሙ ከዓ ሰላም ኣውርደሉ። ንኽቡር ወዲ ኣፈወርቂ ምስ ሰዓብቱ፣ ምስ ህዝባዊ ግንባር ብምሉኡ፣ ህዝቢ ኤርትራ ጓሉ ወዱ ሰብኣዩ ሰበይቱ ኣብ ወፃኢ ዘሎ ዓዲ ዘሎ ንምሉኡ ምስ ስድራይ በዓልቲ ቤተይ ብርኽቲ ሰላም ቅሳነትን የውርደልኩም። ዓሰብ ባጽዕን ቀደም ናህና ሕጂ ናህና። ጽምዶ ጽቡቕ ጸሚድዎ ኣሎ። ኣምላኽ ይሓግዞ። እዚ ብሩኽ ወዲ ኣፈወርቂ ድማ we are given by God. He is intelligent, very person. ዓሰብ ስለ ዘለና መሬት ኣቡነ ፊልጶስ ኣብዚኣ ትወግሕ ኢልዋ ጌታ። መሬት ኣቡነ ፊልጶስ ድማ ሕጂ ኣይተተንከፈን፣ ሕጂ እውን ኣይትንከፍ። 30 ጥይት ብሓንሳብ ብትኩሰን እቲ ሕሱም ተሓጓሲ እምበር ጥይት ናይ ህዝባዊ ግንባርሲ ሓንቲ ዋላ ክትነጥብ ኢኻ ዘይትደሊ። ግን ሽዑ ይንስነስ ነይሩ ንሰማይ። ንምክልኻል ነቲ ሓላፊ ኩሉ ህዝቢ ኤርትራ እዩ ወሊድዎ። ነዚ ጽኑዕ ህዝቢ እምኒ ዓረ እዩ እዚ ህዝቢ እዚ። ነዚ ጽኑዕ ህዝቢ እንቋዕ ኣብ ከምዚ ኣብቅዓና። ወለት ቃሊ ገባይል፣ ወለት ቃሊ ገባይል፣ ኣሰናይ ክብኦላ እንፋርሶታት። ከመይ ውዒልኩም? ከመይ ሓዲርኩም? ከመይ ኣለኹም? ክቡራት ተኸታተልቲ ሲኔማ ሰመረ፣ ሰናይ ናይ ናጽነት ግዜያት ተሕልፉ ክትህልዉ ተስፋ እናገበርኩ፣ ሎሚ እውን ከምታ ትማል ዝበልኩኹም ኣብ ከባቢ ምምሕዳር ገጀረት ከባቢ ኣልጌን ኮይነ ከመይ ኣሎ ጽምብል በዓለ ናጽነት ኣብ ኮማዊ ዳሳት ኣብ ትሕቲ ዝብል ኣርእስቲ ነዚ ክፍትሽ መፅየ ኣለኹ። ምሳይ ሓቢርኩም ክትሳተፍዎ ብኽብሪ ይዕድም። መልእኽተይ ግን ከመሓላልፍ። እዚ መደብ እዚ ኣብ ሲኔማ ሰመረ ይዝርግሓልኩም ኣሎ። ናብ ኩሉ ንኽባጻሕ ሼር ምባል ኣይትሕመቑ። ሳብስክራይብ ኢልኩም እታ ብላዕሊ ደላ ደወል ጠውቑ። ዝኾነ ንዝርግሖ መደባት መኣንታን ኖቲፊኬሽን ክመፀኩም። ምሳይ ሓቢርኩም መደብ ክትከታተሉ ብኽብሪ ዕድም። ሰዓቡኒ። መጀመርያ ርሑስ ርሑስ በዓል ናጽነት። በዓል ናጽነት ናይ ብሓቂ ጽቡቕ ኣሎ። ናይ ብሓቂ ዝሕጉስ፣ ደስ ዝብል። መጀመርያ ግን መን ክንብል ሽም ይቕሬታ? ዮርዳኖስ ተኽለሚካኤል ይበሃል። እሺ ዮርዳኖስ፣ ከመይ ኣሎ ምእንጋድ ኣጋይሽክን? ከም ዝርእየክን ዘለኹ ሕጂ ኢኽን ኣጋይሽክን ተእንግዳ ዘለኽን፣ ከመይ ደሎ? ናይ ብሓቂ ደስ ዝብል፣ ቆልዑትና፣ ዓበይትና፣ ንኣሽቱና፣ ኩሉና ደቅና፣ በቃ ብጣዕሚ ደስ ዝብል። ናይ ብሓቂ ጽቡቕ በዓል ናጽነት ንኹሉ መላእ ህዝቢ ኤርትራ ርሑስ በዓል ናጽነት ይግበረልና ይብል። ኣሜን ኣሜን። እሞ ናይ ዮሃና መልእኽቲ፣ ዮሃና ዕድል ክበኪ። መጀመርታ ነቶም ኣብ በረኻ ዘለዉ፣ ዶባት ዝሕልዉ ዘለዉ ወተሃደራት፣ መንእሰያት ኩሎም ርሑስ በዓል ናጽነት ክብሎም ደሊ። ኣሜን። ንመላእ ህዝቢ ኤርትራ የቐንየለይ። ንዓኽን ከኣ ርሑስ በዓል፣ እንኳዕ ኣብቅዓክን። እናተመገብኩም ናብ ጸወታ ንኣትው ኣለና፣ ብሓባር ንጻወት። ርሑስ በዓል ናጽነት። መጀመርያ ርሑስ በዓል ናጽነት። መን ክንብል ሽም? ሽመይ ዊንታ ሃብተኣብ ይበሃል። ፍረወይኒ ስብሃቱ። ርሑስ ኣበና። ከምዚ ንሪኦ ዘለና ኣብ ምምሕዳር ከባቢ ኣልጌን ብክብ ዝበለ በዓል ኢኽን ተድምቖ ዘለኽን። ከመይ እዩ ዘሎ ናጽነት እስከ ንገራኒ። ብጣዕሚ ጽቡቕ፣ ደስ እናበለና፣ ኣብዚ ንዓመታ ብሰላም ብፍቕርን ምስ ኩሉ ህዝቢ ኤርትራ ሙሉእ። ኣሜን፣ ኣሜን፣ ኣሜን። ከመይ እዩ ዘሎ እዚ በዓል ናጽነት? ብድርብ ኢና ነሐጉሶ ዘለና። ካብ 91 ናይ ሎሚ ዓመት መበል 35 ፍልይ ዝበለን ከመይ ኣሎ ብኣኽን ወገን? ጽቡቕ፣ ከምዚ ንዓመታ ሳላቶም ቀያሕቲ ዝተኸፍለ ደም ስለ ዝኾነ ብቐሊል ዝመጸት ሃገር ኣይኮነትን። ሕጂ ኸኣ ክንዕቅባ ጥራሕ እዩ ዘለና። ብጸወታ ጥራሕ ዘይኮነሲ ብልምዓት ብዝኾነ ስራሕ ሰማእታትና ወትሩ ኸኣ ይደበሱልና። ኣሜን፣ ኣሜን። ኣደ ናጽነት ካብ 91 ክሳብ ሕጂ ንጽንብላ ኢና ዘለና። ናይ ሎሚ ዓመት ከመይ ኣሎ? እወ፣ ብጣዕሚ ጽቡቕ እያ ዘላ። ብሕጂ እውን ከምዚ ሕጂ ሎሚ ዓመት፣ ከምዚ ዓመት እዚኣ ዝገበርናያ፣ ንዓመታ ኸኣ ደሓን ኣጽኒሑ፣ ዕድመን ጥዕናን ሂቡ፣ ንሉእ ኤርትራዊ ሓጎስ የርእየና ጥራይ። እወ፣ ሕጂ ጽቡቕ ኢና ዘለና። ክንደይ እኳ ተሓጒስና፣ ደስ ደስ ኢልና፣ ልብና ተሓጒሱ ኣሎ። የቐንየልና እዛ ጓለይ። ከም ሕጂ ኣዝዩ ደስ ዘብለካ ሃዋህው እንድዩ ዘሎ። በዛ መስኮት ንመን ዮሃና ምበልክልና? ዮሃና ንሙሉእ መላእ ህዝቢ ኤርትራ፣ ሓይልታት ምክልኻል ሰራዊቱን ኩሉ ምስ ሰናይ ክራማቱ ምስ የቐንየልና። እስከ ናይ ዮሃና ዕድል ክንበክን። ንምሉእ ቤተሰበይን ስድራ ቤተይን ዮሃና ብል፣ ንፕሬዚደንት ኢሳያስ ኣፈወርቂ፣ ኣብ ምክልኻል ዘለዉ ኩሎም ሓለዋ ሃገር፣ እግዚኣብሔር ኣብ ደለኹሞ ሰላም ቅሳነትን ሃብኩም። ኩሉ ሰላም ከኣ ግበረልና፣ በዚ ተፈቲሑልና ደሎ ማለት እዩ። ኣሜን፣ ኣሜን። የቐንየልና። ኣደ፣ ንመን ዮሃና ምበልክናልና? እወ፣ ንኽቡር ፕረሲደንቲ፣ ንምሉእ ኤርትራ ኣብ ደገ ዘሎን ኣብ ውሽጢ ዘሎን፣ ነዞም ሰራዊት ከኣ ዕድመን ጥዕናን ሃቦም። ርሑስ በዓል ናጽነት ንኹላትከን። የቐንየልና። ኣሜን። መጀመርያ መን ክንብል ሽም? ነገሰት ኣባድ እበሃል። ካብ ምምሕዳር ከባቢ ኣልጌን ንኡስ ዞባ ገጀረት። ብጣዕሚ ተሓጒስና። ከምዚ ኸኣ ንዓመታ የርእየና። ሳላ ሓያል መሪሕነትን ሓያል ህዝብን በዲህናዮ ወጺእና። ንመኸተና ፈንጢስናዮ ወጺእና እገዳና። እዚ ኸኣ ድርብ ናጽነት እዩ። ናይ ብሓቂ። ድርብ ናጽነት ዮሃና ይብል ንመላእ ህዝቢ ኤርትራ፣ ንመላእ ህዝቢ ምክልኻል፣ ሓይልታት ምክልኻል ብዝዓበየን ዝዛየደን በቃ ሓይልታት ምክልኻል እንኳዕ ሓጎሰኩም ዮሃና ይብል። ኣሜን፣ ኣሜን፣ ኣሜን። የቐንየልና፣ ርሑስ በዓል ናጽነት፣ እንኳዕ ኣብቅዓና። ኣሜን፣ ኣሜን። ንኹላህና እንኳዕ ኣብቅዓና። ንዓመታ እዚ እዋን ካብዚ ዝበለጸ ሓይልና ልምዓትና ጌርና፣ ህንጻና ጌርና፣ ከዓ በርሃው ኢልና፣ ከምዚ በርሃው ኢልና ዝወጻናዮ ንኹሉ በዲህና ከዓ ኣብ ልምዓት የራኽበና። ኣሜን፣ ኣሜን። ናይ ብሓቂ የቐንየልና ዮሃና። ገንዘብኩም፣ ገንዘብኩም። መጀመርያ ርሑስ በዓል ናጽነት። መን ክንብል ስም? ኬርያ መሓመድ ሓጎስ ዝበሃል፣ ኣመሓዳሪት ምምሕዳር ከባቢ ኣልጌን ናይ ዞባ ገጀረት ማለት እዩ። በዓል ናጽነት ብጣዕሚ ክብድ በለ ኢና ክነብዕሎ ንደሊ። ኩሉ ግዜ ናይ ሎሚ ከዓ ብፍሉይ መበል 35 ዓመት ምስ ምሉእ ሓጎሳን ተስፋኣን ትመጸና ስለ ዘላ ናይ ብሓቂ ብዝዓበየ ክንጽምብል ኢና ንደሊ። ኣብ ደገን ኣብ ርሑቕን ኣብ ምክልኻል ንዘለዉ ንብምልኦም ዮሃና ክብል እደሊ። ዮሃና ንኣሕዋትና ብምልኦም ኢና ንብሎም። ኩሉ ኤርትራዊ ዝኾነ ኣሕዋተይ እዮም። ርሑስ በዓል ናጽነት። ንዝመጽእ ዓመት ከዓኒ ካብዚ ክብ ዝበለ ከነብዕሎ ተስፋ እገብር። የቐንየልና፣ ርሑስ በዓል ናጽነት ንዓኺ እውን። ኣሜን፣ ኣሜን። ንኹላህና ኣሕቢሩ። የቐንየልና። መጀመርያ ርሑስ በዓል ናጽነት። መን ክንብል ስም? ኣነ ይሪት ሚካኤል እበሃል፣ ምምሕዳር ከባቢ ኣልጌን። ጸጋ ገብረ ሚካኤል እበሃል፣ ናይ መዓስከር ኣልጌን ኢና። እወ፣ ናይ ኮማዊ ዳሳት ኣለና። ኣሰ እሞ ኩሉ እዩ። ከምዚ ንሪኦ ዘለና መበል 35 ጽምብል በዓል ናጽነት ብክብ ድበለን ድምቕ ድበለን ድርብ በዓል እዩ ኮይኑ ዘሎ ንህዝቢ። ከመይ ኣሎ ብኣኽን ወገን እስከ ግለጻለይ? ብጣዕሚ ጽቡቕ፣ ከምዚ ትሪኦ ዘለኺ እቲ ሰብ ረኣዮ ብጽቡቕ መንፈስ ይበልዕ ይሰቲ ኩሉ ተወሃሂዱ ደስ ኢልዎ እዩ ዘሕልፎ ዘሎ። ደሓን ውሽጢ ኣቲኺ ከዓ ትሪኦ እንዲኺ ብጣዕሚ እዩ ጽቡቕ ዘሎ። ብጣዕሚ ጽቡቕ ኣሎ። ብኣኽን ወገን ከ ከመይ ኣሎ? መበል 35 ዓመት ጽምብል ናጽነት ካብ 91 ጀሚርና እዩ። ከመይ ኣሎ ናይ ሎሚ ዓመት? ብጣዕሚ ናይ ሎሚ ዓመት ድርብ ሓጎስ እዩ። ሓደ እቲ ህዝብና ባዕሉ ውዱብ እዩ። እዚ ግበር፣ እዚ ግበር ክትብሎ ከማን ዘይትኽእል። ከምዚኣ ኣላ እንድሕር ተባሂላ ትማሊ ከምዚ መርዓ፣ በቃ መርዓ ኤሪትራ እዩ ነይሩ። ትማሊ ክንመትር ሽጉርቲ፣ ዕልል እንዳበልና በቲ ቡን ክንገብር፣ ስጋ ክንመትር ኢና ውዒልና። ሰዓት 8 9 ኢና ገዛና ከይድና። ሕጂ ከዓ መፂና ከዓኒ ከምዛ ትርእያ ዘለኺ መግለፂ ይብሉን። ብጣዕሚ ፅቡቕ ከይዳ ኣሎ። ከምዚ ንሪኦ ዘለና ዳስክን ብጣዕሚ ፅቡቕ እዩ ተሸሊሙ ዘሎ። ኣጋይሽክን ክተእንግዳ ፀኒሕክን ውዳበ ናይዚ ስራሕ ከመይ ነይሩ? ብጣዕሚ ፅቡቕ እዩ። ኣቐዲምና ኢና ኩሉ ነገር መደብ ንገብሮ። እኽሊ ዝገብር፣ ስዋ፣ ኮካ ፋንታ ዝገብር፣ ኩሉ ነገር ሲ በብናቱ ተወዲብና ኢና ኣቐዲምና ንገብሮ። ከም ትሪኦ ብጣዕሚ ከዓ ፅቡቕ እዩ ዘሎ። ብጣዕሚ ፅቡቕ። ዋላ ደቅና ረኣዮም ተሓጒሶም ኣለዉ። ረኣዮም ዋላ ብጣዕሚ ደስ እዮም ዝብሉኻ። ደስ፣ ፅቡቕ እዩ ዘሎ ማለት እዩ። ንኽንደይ እዋን ኢኽን ነዛ ናጽነት እዚኣ ተዳሊኽናላ? እዋ፣ ቅድሚ ወርሒ ቅድሚ ይኸውን መን እያ ናይ ዕድጊ ንብረት ገዚኣ ተምጽእ፣ መን እዩ ዘወሃህድ ናይዚ ዳስ፣ መን እዩ ኸ እኽለ ማይ ዝቕርብ፣ ንመንእሰያት ዘእንግድ መን እዩ፣ ኩሉ ተዋዳዲብና ኢና በብወገንና። ተወዲብና ከዓ ከምዛ ትርኢና ኣመሓደርትናን ኣባላትናን ከዓኒ ከም ማይን ጸባን ኮይንና ከዓ ትርኢና ኣለኺ። መግለጺ ብዓይንኺ ከዓ ትርእዮ ኣለኺ እዛ ጓለይ። እወ፣ ብጣዕሚ ጽቡቕ። ንዓመታ ከምዚ እዋን ከዓ ኣሜን፣ ኣሜን፣ ኣሜን። ብሰላም የጽንሓና። ኣሜን። ሕጂ ከምዚ ንሪኦ ዘለና ብዙሓት መንእሰያት ኢና ዘለና ተረከብቲ ናይዛ ሃገር። እስከ ለበዋ ክንግለጻልና እንታይ ክንገብር ኣለና ብምኽንያት ናጽነት? ኣነ እኳ ዝብል ከምታ ቀደምና ሕጂ እውን ከምኣ ክንቅጽል፣ ሰሚርና ሳላ ሰመርና ኩሉ ነገር ብተስፋታት ኩሉ ጽቡቕ ክኸውን ኣሎ። ሕጂ እውን ጌና ጽቡቕ ክኸውን እዩ። ኣጆና፣ ኣጆና መንእሰያት ጥራይ ዝብል ሕድሪ ንረከብ እየ ዝብል። በቃ ናይ ብሓቂ። ንሕና ሕጂ ከምዚ ኢልና ኣብዚ በዓላት ከም መንእሰያት ኮይና ዕድሜና ንታሕቲ ጌርና ክንከይድ ከለና ሲ ደቂ 60 ገለን ዓመት እያ ሕጂ ኣነ። ደቀይ ከ እንታይ ይወርሱ ካባይ? ኣነ ከምዚ ክጓየ ክርእዩኒ ከለዉ፣ ዋእ፣ እዛ ኣዴና ከማን ከምዚ ትገብር ዘላ ኢሎም፣ ንሶም ከዓ ክጓየ እዮም ደድሕረይ። ስለዚ ጽቡቕ ትምህርቲ እየ ዝህቦም ዘለኹ እየ ዝብል ኣነ። ናይ ብሓቂ። እሞ ናይ ዮሃና ዕድል ክንበክን። መጀመርታ ምክልኻል ዘለዉ ክቡር ፕሬዚደንት ምስ ኩሎም ሓለፍቲ፣ ምስ ኩሉ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ እንኳዕ ኣብዚ ኣብፀሐና። ናይ ዮሃና መልእኽቲ። ዮሃና ንምክልኻል፣ ቀዳምነት ምክልኻል ሃገር ኣብ ድፋዓት ዘለዉ ደቅና የሕዋትና፣ ካልኣይ ንመራሒ ሃገርና ፕሬዚደንት ኢሳያስ ኣፈወርቂ ጸጋ ጥዕናን ዕድመን ክህቦ ይምነ። ኣሜን፣ ኣሜን፣ ኣሜን። ካልእ ኣብዚ ዘለና ህዝቢ ኤርትራ ኣብ ውሽጢ ኮይና ንቃለስ ዘለና ዮሃና ክብል እደሊ። ካልእ ከዓ ንምልኦም ደቀይ ኣብ ደገን ኣብዚ ምክልኻልን ዘለዉ ከዓ ዮሃና ይብሎም። ኣሜን፣ ኣሜን። የቐንየልና። ንሕና እውን ኣነን መሳርሕተይን ኮይነ ዮሃና እንኳዕ ኣብቅዓክን ኣብዚ ንብለክን። የቐንየለይ። መጀመርያ ዮሃና እንኳዕ ናብ መበል 35 ዓመተ በዓል ኣብቅዓና። መን ክንብል ስም? ዳዊት ኣስገዶም በሃል፣ ኣካያዲ ስራሕ ናይ ምምሕዳር ከባቢ ኣልጌን፣ ኣቦ ወንበር ኮሚቴ ዳስ ምምሕዳር ከባቢ ኣልጌን። እሺ፣ ከምዚ ንሪኦ ዘለና ሓቂ ዘረባ ጽቡቕ ዝኾነ ኣቀባብላን ኣወዳድባን ስራሕ እዩ ነይሩ እሞ፣ ከመይ ነይሩ ጉዕዞ ክሳብ እዚ ሕጂ ናይዚ ዝነበረ ጽምብልን ኣወዳድባ ናይ ስራሕን? እዋ፣ ብርግጽ ኣወዳድባና ንጹር እዩ። ካብ ታሕቲ ጀሚርና ክሳብ ላዕሊ ብኹሉ ስለ ዝተወዳደብና፣ በብዝምልከቶ ስለ ዘትሓዝናዮም፣ ወላ ሓንቲ ጸገም ኣይጋጠመናን። ብጽቡቕ ከኣ ተሰላሲልና ኣሎ። እታ ቀንዲ በዳሂት ስራሕ ናይ ሎሚ ዓመት እንታይ ነይራ? ብፍላይ ኣብ መበል 35 ህዝቢ ብድርብ በዓል እዩ ዝጽምብላ ነይሩ። ከመይ ነይሩ? ናይ ሎሚ ዓመት ፍሉይ በዓል እዩ። ሓደ እዚ ተጽዕኖ ነበረ፣ ተገፊፍልና፣ ሙሉእ ሰላም ነኽብሮ ስለ ዘለና፣ ኩሉ ሰብ ረእዮ፣ ፍጹም እዩ ዘሎ። ስለዚ ናይ ብሓቂ ጽቡቕ እዩ። እሞ ናይ ዮሃና ዕድል ክበካ። ዮሃና ንኹሎም ኣብ ምክልኻል ሃገር ዘለዉ፣ ኣብ ደገ ዘለዉ፣ ኣብ ውሽጢ ሃገር ዘለዉ ዮሃና ይብሎም። እንኳዕ ሓጎሰና። ንሕና እውን ዮሃና። መጀመርያ እንኳዕ ናብ መበል 35 ጽምብል በዓል ኣብቅዓና። መን ክንብል ስም? ኣሜን። ተኸስተ ተስፋይ። እሺ ኣቦይ ተኸስተ፣ ከመይ ኣሎ መጀመርያ ናጽነት መበል ካብ 91 ክሳብ እዚ ሕጂ ንመበል 35 ንጽምብል ኣለና። ናይ ሎሚ ዓመት ግን ድርብ በዓል እዩ። ከመይ ኣሎ ብኣኹም ወገን? እንታይ ክብሎ እሞ ኣነ ምስቲ ዕድመይ ጽጉብን ዕጉብን እየ። ብሓቂ ካብ ሓጎስ ንላዕልስ ዕድመ ከይውስኽ መሊሰ እፈርሕ። ጠጥዕሙ ጸጽብቑ ንዓኻትኩም ሃብኩም ዕድመ ከም ዝናህና ኣሜን። ሰላምን ቅሳነትን ይሃብኩም። ኣሜን። በዓልና ከዓ ጽቡቕ ሓሊፉ፣ ህዝብና ብሩኽ፣ ጓሉ ወዱ፣ ሰብኣዩ ሰበይቱ፣ ሓደ ኣመል፣ ሓደ ጠባይ፣ ሓደ ሕብረት ኮይኑ ሃገሩ ምጽኡ ኣብ ምብጻሕ በጺሑ ንዓለም ኣንበርኪኹ። ህዝቢ ኤርትራ ሕጉስን ዕዉትን እዩ ኩሉ ግዜ። ኣቦይ ኣብርሃም ስልጣን፣ ዓብደልካድር ከቢረ፣ ኣቦይ ወልደ ወልደማርያም ኮይሎም እንተለምሉ ብድሕሪኡ ህዝባዊ ግንባር ካብ ማእኸሉ በቂሉሉ ኣብዚ በጺሑ። እንታይ እሞ ክንብሎ፣ ዓድና ኣብ ገነት እያ ተለዊጣ። ንዓለም ብምሉኡ ከማና ሃቦም። ኣሜን፣ ኣሜን። በዓልና ድማ ኣንቱም ንኣሽቱ ከምዚ ናህና ዕድመ ሂቡ ሰላምን ቅሳነትን የውርደልኩም። ኣሜን፣ ኣሜን። ናይ ብሓቂ እባ ኣሜን። እወ። ንድሕሪት ምልስ ከብለኩም። ሕራይ። መጀመርያ 91 ናጽነት ከመይ ነይሩ? ከምዚ ዶ ሕጂ ዘሎ ዶ ይጽምብሎ ነይሩ? ሽዑ ኣነ ኣብ ኢትዮጵያ እንደ ነይረ፣ ቅድሚ ህዝቢ ኤርትራ ኣብዚ ዘሎ ኣብ ትግራይ ነበርና። ኤርትራውያን ናጻ ወፂና፣ ሲሮ ወቂዖም ደምሲሶም ሒዞሞ ምስ መፁ ምስ ወያነ፣ እወ። እቲ ዝሃብተመ ህዝቢ ኣቐዲሙ ናጽነት ዝወፀ ኣብ ትግራይ ነበረ ኤርትራዊ እዩ እወ። ክብለኩም እደሊ። ኣብኡ ከዓ ጽቡቕ ሓሊፍና ስጋዕ ሪፈረንደም ኣብኡ ነይረ፣ ንባዕለይ ኣባል ነይረ። ኦኬ። እወ። ካብኡ ሕጂ ስጋዕ ሕጂ ብሓጎስ ጥራይ ዕድመ ውስኽ ኣለኹ። እንጀራ ሃብቲ ብለይን። ሃብተይ ሃገረይ፣ ህዝበይ፣ ደቀይ ንስኻትኩም። ናይ ብሓቂ። እወ። ሕጂ ድማ ንዓና ከም ናህና ዕድመ ሂቡ ዓለም ብዓለሙ ደንበርከኸት ኤርትራ ንሰላም ብቅሳነት ንዘለኣለም ትንበር። ኣሜን። ዓለም ብዓለሙ ከዓ ሰላም ኣውርደሉ። ኣሜን፣ ኣሜን ኣቦ። ኣሜን፣ እወ። ኣሜን። ናይ ዮሃና መልእኽቲ ክህበኩም። ንመን ሕራይ። ዮሃና ትብሉልና? ንኽቡር ወዲ ኣፈወርቂ ምስ ሰዓብቱ፣ ምስ ህዝባዊ ግንባር ብምሉኡ፣ ህዝቢ ኤርትራ ጓሉ ወዱ ሰብኣዩ ሰበይቱ ኣብ ወጻኢ ዘሎ ዓዲ ዘሎ ንምሉኡ ምስ ስድራይ በዓልቲ ቤተይ ብርኽቲ ሰላም ቅሳነትን የውርደልኩም። ኣሜን፣ ኣሜን ኣቦ። ንዓኹም ከኣ እንኳዕ ናብ መበል 35 ክብረ በዓል ናጽነት ኣብቅዓና። ኣሜን። ኣሜን። የቐንየልና ኣቦ። መጀመርያ እንኳዕ ናብ መበል 35 ክብረ በዓል ናጽነትና ኣብቅዓና። መን ክንብል ስም? ኣነ ሽመይ ከዲጃ መሓመድ ዓሊ ይበሃል። ኣብ ምምሕዳር ንኡስ ዞባ ገጀረት ድማ ነባሪት እየ። እሺ፣ ሕራይ ከድጃ፣ መጀመርያ ከመይ ኣሎ ሃዋህው ናይ ጽምብል ናጽነት ኣብዚ ሕጂ እዋን? ከመይ ተስተማቕርዮ ኣለኺ እስከ ንገርና። ብጣዕሚ ኣነ ጽቡቕ ኣስተማቕሮ ኣለኹ። እንታይ መሲልኪ፣ ህዝቢ ኤርትራ ጻምኡ እዩ። ህዝቢ ኤርትራ ነዲዱ፣ ህዝቢ ኤርትራ ተቐቲሉ፣ ህዝቢ ኤርትራ ተዓሚጹ፣ መሬቱ ናጽነቱ ተኸሊኡ፣ ብመግዛእቲታት ተበራርዮም ንህዝቢ ኤርትራ ጨፍጪፎሞ እዮም። ጻምኡ እዩ ህዝቢ ኤርትራ። ህዝቢ ኤርትራ ብሓቂ ተሓጒሰ። ናጽነት ደስ ኢሉኒ። እዚ ህዝቢ መራዮ ከመይ ይንቀሳቐስ ኣሎ፣ ብጣዕሚ ተሓጒሰ፣ ተሓጒሰ። በቃ መግለጺ ይብለይኒ። ናጽነት ንህዝቢ ኤርትራ ትግብኦ እያ። ናጽነት ህያብ ስውኣት እያ። ህያብ ስውኣትና እያ ናጽነትና። ብደምና ኣምጺናያ ድማ። ከመይ ዘይሕጎስ? ይሕጎስ። ጻማ ስውኣተይ ረኪበ። እዚ ክብል ይደሊ። ሕጂ ከድጃ ሓፍተይ ንድሕሪት ምልስ ከብለኪ፣ ከምዚ ዘሎ ናይ ብሓቂ ደስ ኢልኪ ኢኺ ትጽምብልዮ ዘለኺ መበል 35 እሞ፣ መጀመርያ ናጽነት 91 ክትመጽእ ነይራ ኣበይ ነይርኪ እስከ ኣዕልልና፣ ምልስ ከብለኪ። ናይ ብሓቂ ጽብቕቲ ሕቶ እያ እዚኣ። ኣነ ናጽነት መጀመርታ፣ ናጽነት ኣነ ኣብ ግንባር ግንዳዕ ተወጊኤ ኣብ ሕክምና እየ ነይረ። ኣብ ሆስፒታል እንፍጅን ተገይርኒ ነይሩ። ስውኣት ውግኣት ብምሎም ናጽነት ኮይኑ ኢሎም ክነግሩና ከለዉ ይርዳእ። ገለ እንፍጅን በቲኻ፣ ገለ ካብ ዓራታ ጸዲፋ፣ ስውኣት ቁስሎም ተገዲኡ። ንምንታይ ንሕና ሃሊና? ትማሊ ትማሊ ተሰውኡ ንምንታይ ዘይጸንሑ? ንምንታይ በይንና ናጽነት ርኢና? ንሕናሲ ንምንታይ ምስኦም ዘይተሰዋእና? ብጣዕሚ ሓዘን እዩ ነይሩ። ንሕና በኪና ኢና። ንምንታይ ቅድሚ ሳልስቲ ዝተሰውኡ ስውኣት ነይሮምና? ደቂ ጋንታና፣ ደቂ መስርዕና፣ ግንባር ግንዳዕ፣ ግንባር ግንዳዕ። ንሕና ብዙሕ ክፍለ ሰራዊት 61፣ ብርጌድ 13 ብዙሕ መስዋእቲ ንጸላኢ ብሕቆና ኣብ ዝባንና ኣፍ ልብና ከፊትና ተቐቢልናዮ ነይርና። ብዙሓት ብጾተይ እንፍጅሮም በቲኾም ኣብ ደሚን ኖሮምና ሕቆም ዝተሃርሙ፣ እጋሮም ተሰብሩ፣ ውግኣት ኣቑስሎም ተገዲኡ እዩ። ብመላእ ካብ ዓራታ መሬት ጸዲፋ። ንምን ዘኪራ? ነቲ ቅድሚ ሰሙን ምስኡ ዝነበረ። ጽብቕቲ ሕቶ ሓቲትክኒ፣ ደስ ዝብለኒ ሕቶ። ስለዚ ኣነ ኣብ ሆስፒታል እየ ነይረ ክብለኪ ደሊ። እንኳዕ ህዝቢ ኤርትራ ተሓጎሰ። ንህዝብና ኢና ብቀደሙ ከማን ናጽነት ኢልና ዝተቃለስና። ንህዝብና ኢና ተወጊእና። ንህዝብና ኢና ተሰዊእና። ንዓና ኣይኮነትን። ተጋዳላይ ንሕና ውጻእ መዓት ኢና። እቶም ህልዋት ሕጂ ዘለና ውጻእ መዓት ኢና። እዛ ናጽነት ብርሃን፣ ብርሃን ዘይረኸቡ ብርሃን ክህቡ ዝሓለፉ ዕላምኦም ከሱ እዩ ነይሩ ምግዳሎም። ከምዚ ክሪኦ ዝጸናሕኩ ናይ ብሓቂ ረዚን ዝኾነ መስዋእቲ ተኸፊልዎ፣ እቲ ኩሉ ድነበረ እውን ርኢኽዮ ኢኺ። ሕጂ እውን እስከ ድሕሪት ምልስ ከብለኪ ምስ ተዓዘብተይ እውን ክፈልጣ ደሊ። ኣብ ሜዳ መዓስ ኢኺ ወጺኺ? ከመይ ነይሩ ኣወጻጽኣኺ? እስከ ኣሕጽር ኣቢልኪ ንገርና። ኣነ ንህዝባዊ ግንባር ዕብይኒ እዩ። ህዝባዊ ግንባር ቅድሚ ሜዳ ምስላፈይ ንህዝባዊ ግንባር እፈልጦ። ንህዝባዊ ግንባር ተጋዲለ። ምስ ህዝባዊ ግንባር ካብ ቀይሕ ዕምባባ ጥሒዘ ኣይፈልጥን እየ ስድራ ቤተይ። ኣነ ተጠርኒፈ ምስ ከባቢየ ዝነበሩ ጀማሂር፣ ምስ ከባቢየ ዝነበሩ ቀይሕ ዕምባባ እየ ተጋዲለ። ዳሕራይ ድማ ምስቲ ዝነበረኒ ተገዳስነት ጽባሕ ክትከውን እያ ኢሎም ብንኡስ ዕድመይ ኣነ ምስ ጀማሂር፣ ምስ ከባቢየ ዝነበሩ ተጋደልቲ ክሰርሕ እየ ጸኒሐ። ዳሕራይ ድማ ኣነ ነታ ምስ ፍናዊ ባህሊ ዝዓብለሎ ከባቢታት ዝዓበኹ፣ ነታ ዘይነበረት ጓል ኣንስተይቲ ክረክብ ኢለ፣ ነታ ኣብ ትሕቲ ውሻጠ ኣብ ጽልማት ትነብር ነበረት ጓል ኣንስተይቲ ከወጽእ ኢለ፣ ንቀዳማይ ጉባኤ ደቂ ኣንስትዮ ኣብ ገመል ተሰቒለ፣ ክዳን የብለይ፣ ማይ የብለይ፣ ጫማ የብለይ፣ ኣብ ገመል ተሰቒለ ንሳሕል ወሪደ። ሽዑ ድማ ንህዝባዊ ግንባር ርእየያ፣ ንህዝባዊ ግንባር ፈሊጠያ። ሰውራ ኤርትራ፣ ውድብ ህዝባዊ ግንባር፣ ውድብ ህዝባዊ ግንባር ሓያል ውዳቤኡ፣ ሓያል ስርሑ፣ በዚ እንዳተዋግአ፣ በዚ ጉባኤ እንዳኣካየደ እዩ ነዚ ናጽነት ኣምጺኡ። ብድሕሪኡ ድማ ንዓደይ ተመሊሰ፣ ጉባኤ ገይረ፣ ድሕሪ ምስራሕ ምስ ህዝባዊ ግንባር፣ ምስ ጀማሂር፣ ብቕዕቲ ተጋዳሊት ክኸውን ብ81 ንሜዳ ተሰሊፈ። ከምዚ ዝሰማዕክዎ ግን ናይ ብሓቂ ስነ ጥበባዊት ኢኺ። ሕጂ እስከ ገለ ብምኽንያት በዓል ናጽነት ውሽጥኺ ዝብለኪ ግጥሚ እስከ ሓንቲ ሃብና። ኣነ መጀመርታ ንትግርኛ እፈልጥ ኣይነበርኩን። ትግርኛ ህዝባዊ ግንባር ኣምሂርኒ። ህዝባዊ ግንባር ኩሉ እዩ ንዓይ ዩኒቨርሲቲ እዩ፣ ኩሉ ኣምሂርኒ ህዝባዊ ግንባር። ኣብ ህዝባዊ ግንባር ዝፈለጥኮ ትግርኛ ድሮ ግጥሚ ገጥመሉ ኣለኹ። ሕጂ ድማ ኣይፈለጥኩሞን ኣንበሳ፣ ትም ኢሉ ይሰምዕ እዚ ኩሉ ፈከራ፣ ኣንጻር ንባህሪኡ በለካ ለክዓካ፣ ኣንበሳ ምትንካፍ ሕጂ ይሕሸካ፣ ፍትሓዊ ቃልስና ኣበይ ከይሰደካ፣ ኣበይ ከይሰደካ፣ ናጽነት፣ ናጽነት ክብል ይደሊ። ግጥሚ ነዊሕ እዩ። ናይ ብሓቂ የቐኒ፣ ናይ ብሓቂ ጥዑም ዝኾነ ግጥሚ ኣስሚዕክና። ሕጂ እስከ ሕጽር ዝበለ ብዛዕባ ህይወትኪ ከተዕልልና። ድሕሪ ሜዳ ካብ ናጽነት ምእታውኪ ከመይ እዩ ነይሩ መነባብሮኺ? ክንደይ ቆልዑ ወሊድኪ ኣለኺ፣ ኣብ ከመይ ኩነታት ኣለኺ? እስኪ ሕጽር ኣቢልኪ ንገርና። ኣነ መጀመርታ ኣብ ህዝባዊ ግንባር ህይወተይ ኩሉ ምስ ህዝባዊ ግንባር እንድዩ። ኣብ ህዝባዊ ግንባር ድማ በቲ ሕጊ ናይ ህዝባዊ ግንባር ተመርዕየ፣ ምስ ብጻየ ገብረሚካኤል ተስፎም ተመርዕየ። ተመርዕየ ድማ ኣደ ሓሙሽተ ቆልዑት እየ። ኣደ ሓሙሽተ ቆልዑት እየ። ስጋዕ ሕጂ ብሓንሳእ ደቅና ንናቢ፣ ህይወትና ንመርሕ። እቲ ዝነበረ ሃዋሁ መስመር ናይ ቀደምና መስመር ተጋዳላይ ህዝባዊ ግንባር ተከቲልና ንደቅና ሃገራውያን ጌርና። ሓሙሽተ ቆልዑት፣ ሓሙሽቲኦም ድማ ኣብ ሃገር ኣለዉ። ሓሙሽቲኦም ሳዋ ከይዶም፣ ሓሙሽቲኦም ንሃገሮም የገልግሉ ኣለዉ። ብምልኦም ደኒኖም ብዲሲፕሊን ሕግን መንግስትን ሃገርን ተቀይዶም ንሃገሮም የገልግሉ ኣለዉ። ሓሙሽቲኦም ከዓ ኣብዛ ዓዲ ኣለዉ። ስለዚ ሓበን ይስምዓትን መተካእታ ስውኣት ኮኑኒ። ኣተዓባብያ ተራ ኣለዎ። ብምልኦም ሃኒፀዮም እየ፣ ብሃገርን ሃገራውነትን ሃኒፀዮም። ስለዚ ንሃገርን ሃገራውነትን ኣክቢሮም መስመረይ መንገደይ ተከቲሎም ይሰርሑ ኣለዉ። ዘሐጉሰኪ ከ ኣነ ጓል ኣንስተይቲ ኮይነ ሃገር ኣምፅኤ ሃገር ይቃለስ ኣለኹ። ኣርባዕተ ኣዋልድ ኣለዋኒ። ኣርባዕተ ኣዋልድ ሓደ ወዲ ኣለኒ። ኩሎም እንታይ ገብሩ ኣለዉ? ንሃገሮም ይቃለሱ ኣለዉ። ሕጉስቲ እየ ብሓቂ። መተካእታ ብፆት ከዓ ይኮኑኒ። ከዲጃ ሓፍተይ፣ ከም ተጋዳሊት ኮንክ ናጽነት ኣምጺኽ፣ ከም ኣደ ኮንክ እውን ኣዝዮም ጀጋኑ ዝኾኑ ቆልዑ ወሊድክሞም። ለበዋኸ እስከ ኣሕልፍልና፣ ናይ ዮሃና መልእኽትኸ ኸዓ። ናይ ብሓቂ መጀመርታ ኣነ ንክቡር መራሒና ክቡር ፕረሲደንት ኢሳያስ ኣፈወርቂ መሪሑ ሹም ንህቢ ኩሉ ግዜ ንሱ እዩ መራሒ እንተለዎ ኩሉ ግዜ መራሒካ ይመርሓካ እዩ እሞ እዚ ኩሉ መስገደል እዚ ኩሉ ተጻብኦ ሰጊሩ ሓሊፉ ኣብዛ 35 ናጽነት ምብጽሑ ምስ ምሉእ ስድራ ቤቱ እንኳዕ ኣብቅዓካ፣ እንኳዕ ኣብቅዓካ ርኢሰ ኢሳያስ ኣፈወርቂ እንኳዕ ኣብቅዓካ ይብል። ሓያል መርሕነት፣ ሓያል ውድብ፣ ሓያል መንግስቲ፣ ሓያል ሃገር ፈጢርና እንኳዕ ኣብዚ ኣብቅዓና። ዮሃና ብሎም ሓይልታት ምክልካል ኤርትራ፣ ዮሃና ብሎም ንሓይልታት ምክልካልና፣ ዮሃና ብሎም እንኳዕ ኣብዚ ኣብቅዖም። ናይ ብሓቂ። እዚኣ ክብል ይደሊ። መርሓባ። ምን ኣወል እስሜትኪ? ስሜቼ ጀዋህር ዓብደልሓሚድ እትበሃል። እሊ በዓል ሕርየት ማሻላ ንሕና ዋጀኒትና ሕርየት ራሓት ማለታ ሕርየት ሕርየታ እንሻላ ግል ድበል ድዑት ከምን ንርኣዩ ምስል ኣጀኒትና እንበሰጥና ምስል እማትና ወሓዋትና ወሓውና ግሩም ሓለፍናሁ። ግል ዓመተ እንሻላ ከምን ዘይማማ ብሰላም ኣብ ዓፍየት ለጽንሓና። ኣሜን፣ ኣሜን፣ ኣሜን። እንሻላ። ሽክረን፣ ሽክረን ፊኪ። መጀመርያ ርሑስ በዓል እንኳዕ ናብ መበል 35 ኣብቅዓና። ኣሜን። ንኹላህና። ኣነ ዮርዳኖስ ተኪኤ ይበሃል። ምምሕዳረይ ከባቢ ኣልጌን ዝኾንኩ ነባሪት ማለት እዩ። በዚ ኣጋጣሚ እዚ ኣብዚ ለብጻሕና ቅድም ቀዳድም ንልዑል ኣምላኽ ፈጣሪ ምስግኖ ኣይጉደል፣ ንሱ ኣይፈለየና። ብሰንኪ ማርያም ጠዋለትን ማርያም ኣስመሬትን ኢና ኣብዚ ዘለና። ብድሕሪኡ ዝቕጽል ቀዳምነት ምክልኻል ሓይልታት ዮሃና ክብሎም እደሊ። ኣብዚ ለብጻሕና ዕድመን ጥዕናን ንዕኦም ክህብለና ፈጣሪ። ልዕሊ ማንም ነገር ድማ ከም ሓፂን ከትርረልና ኣብራኹ ክሳብ ሕጂ ተትዩና እዝን እትን ከይበለ መራሒ መንግስትና ክቡር ፕሬዚደንት ኢሳያስ ኣፈወርቂ ምስ ስድራ ቤቱ ዕድመን ጥዕናን ክህበልና ይምነ ማለት እዩ። ካብዚ ንላዕሊ እሞ እንታይ ክብል እየ? እዚ ዳስና ሪኢኹም ኣለኹም፣ በሊዕኹም ሰቲኹም ክትኮኑ ተስፋ ገብር ማለት እዩ። ከምዚ ንዓመታ ዕድመን ጥዕናን ሂቡ ልዕሊ ማንም ነገር ልዕሊ ዓለማት ኣፀዊዑ ትድላዩ ህዝቢ ኤርትራ ፃምኡ ረኺቡ እፎ ኢልና ንድቅሰልና ዓመት ክኾን ክኾነልና ከዓ ንልዑል ፈጣሪ ነመስግን ማለት እዩ። ናይ ብሓቂ ክብረት ይሃበለይ። ዮሃና ንዓኻ። ናጽነተይ ረኺበ ኣለኹ ኣነ፣ ኣሰናይ ዘመነ። ኣበይ ዓድኻ ተበሉ ስድራኻ፣ ኣበይ ዓድኺ ተበሉ ስድራኺ። ኤሪትራ ዓደይ፣ ኤሪትራ ዓደይ፣ ዓዲ ሸዊት ስጋ፣ ኤሪትራ ዓደይ። ኣትወዛም፣ ኣትወዛም፣ ዘመነሽ ኣትወዛም፣ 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 ዘመነሽ ኣትወዛም። ኣበይ ገዛውትኺ ተበሉ ናቦኺ፣ 04 እዩ፣ 06 እዩ፣ 05 እዩ። መወላኹ ጻዕዳ ንእስማ ገጅረ፣ ምሳኹም፣ ምሳኹም፣ ንዓኹም ምሳኹም፣ ደቂ ገጅረት ምሳኹም፣ ምሳኹም፣ ምሳኹም። ክጻወት ደምበኹም፣ ክጻወት ደምበኹም፣ ኣብ 06 ክጻወት ምሳኹም፣ ኣብ 04 ክጻወት ምሳኹም፣ ኣብ 05 ክጻወት ምሳኹም፣ ማእኸል መዋላኹ ክጻወት ምሳኹም፣ ማእኸል መዋላኹ ክጻወት ምሳኹም። ደቂ ዓደይ ደቂ ሩባ ገጀተይ መለይ፣ ምሳኹም፣ ምሳኹም፣ ናጽነት ምሳኹም ክጻወት ምሳኹም ናጽነት ምሳኹም። ኣነ ዝገርመኒ፣ ኣነ ዝገርመኒ ናይዞም ንኡስ ዞባ ወሪኦም ኣለኒ፣ ናይዞም 04 ወሪኦም ኣለኒ፣ ዞም 05 ወሪኦም ኣለኒ፣ ነዞም 06 ወሪኦም ኣለኒ፣ ማእኸል ማይ ዋላኾ ወሪኦም ኣለኒ፣ ከም ጨና ፍረንጂ ሃነን ዘበለኒ፣ ከም ጨና ፍረንጂ ሃነን ዘበለኒ። ለለለለ። መጀመርያ ርሑስ በዓል፣ እንኳዕ ናብ መበል 35 ክብረ በዓል ናጽነት ኣብቅዓና። መን ክንብል ስም? ሽመይ መምህር ሃብተ ሚካኤል ገረዝጋብሔር ይበሃል። ኣብዚ በዓል እዚ ከም ኣመሓዳሪ ገይረ ዘገልግል ዘለኹ። እሺ፣ ከምዚ ንሪኦ ዘለና ንመበል 35 ዓመት ብክብ ዝበለ ኣገባብ እዩ ዝበዓል ዘሎ። እወ። ከመይ ነይሩ? ከመይ ይስምዓኩም ኣሎ? እቲ ጉዕዞ እስከ ብሓፈሻ ሕጽር ኣቢልኩም ንገሩና። እዚ መበል 35 ዓመት ኣነ ብዝገርመኒ ካብ ናይ ዓመት እዚ እቲ ህዝቢ ባዕሉ ብናቱ ድፍኢት እዩ። ህዝብና ነዚ በዓል እዚ ከኽብር ኣዝዩ ምዕቡል በዓል የብዕል ኣሎ። ገሪምና። ኣብ ምውፃእ ኹን፣ ኣብ ዕጥቂ ኹን፣ ኣብ ተወፋይነት ኹን፣ ኣብ ምትሕብባር ኹን፣ ብሕልፊ መራሕቲ ጉጅለታት ከማን ኣዝየን ዝመስገና እየን። እንተኾነ ይውስኽሉ። ከምኡ እንተኾነ ከዓ ብተስፋ ብምትሕብባር እቲ በዓል ኣዝዩ ኣነ የመስግኖ። ዋላ እዚ በዓል እዚ ኣነ ካብ መጠን ላዕሊ ሕጉስ እየ። ከም መጠን መምህር፣ ተሳታፍነት ነዚ ህዝቢ ብጣዕሚ ንፉዕ ጽቡቕ እዩ። ስለዚ ህዝብና 35 እንታይ እዩ እቲ ዕላምኡ? ከመይ እዩ? ትስፉው ረኺቡ ግዲ ኮይኑ እዩ ዝብል ኣነ ንልምዓት። ህዝብና ከዓ፣ ህዝብና እንድሕር ለሚዑ ከዓ ንሃገርና ክንሃንፅ ከዓ ድልዋት ኢና። ስለዚ እሱ ክብል ደሊ ኣነ። ብሓቂ፣ ከም መምህርን ከም ኣቦን ከም ወላድን ከም ኣመሓዳርን ኮይንኩም ብዙሕ ክሳብ ሕጂ ኣገልጊልኩምዎ። ንዓና ንመንእሰያት ከ እንታይ ለበዋ ኣለኩም እስከ? እወ፣ እቲ ኣውራ ኣነ ኣተኩሮ ዝግብኦ፣ ኣነ ብዕድመ ዕድመ ዕብይ ዝበልኩ እንድየ፣ ብዙሕ ዓመት እያ ምሂረ። እቲ ዘሎ ታሪክ ናይ ኤርትራ ንሕና ጥራይ ዘይኮነስ ደቂ ደቅና ክፈልጡ ኣለዎ። ሕጂ ንሕና ወላ ኣብ ጨንፈር ትምህርቲ እውን ንዑና እንደፋሉ ዘለና። ምክንያቱ ተምሃራይ እንድሕር ማዕቢሉ ሃገር ምዕቢላ ማለት። ስለዚ መንእሰይ ክኹስኮስ ኣሎ፣ ሕጂ ሃገሩ ክፈልጥ ኣሎ። ሃገሩ እንድሕር ፈሊጡ ከዓ ዝኾነ ነገር ድሉው ዝኾን ማለት እዩ። ኣነ ብጣዕሚ ህዝቢ ዘመስግኖ። ስለዚ መንእሰያትና ንሕና ከዓ ኣብ ጎኑ ኮይንና ነቲ መንእሰይ ነቲ ህንፃ ከዓ ክንኩስኩሶ ኣሎ ክብል እየ። ናይ ብሓቂ። ብምኽንያት 24 ጎንበት ናይ ዮሃና ዕድል ክህበኩም። ኣዝዩ ጽቡቕ፣ ጽቡቕ፣ ጽቡቕ ሕቶ እዩ። ዮሃና ንመጀመርያ ንፕረዚደንት ኢሳያስ ኣፈወርቂ ክቡር መራሒና፣ ብድሕሪኡ ከዓ ኣብ ግዳም ዘሎ ኣብ ወፃኢ ዘሎ ህዝቢ ኤርትራ፣ ከምኡውን ሃገራዊ ኣገልግሎትን ኩሉ ኣብ ግንባር ዘሎ መንእሰያትና ሃገራዊ ኣገልግሎት በቲ ኣብ ቦታ የውዕሎ ኣሎ እንድዩ። ኣነ ከዓ ከምኦም ዘለና ኮይና ይስማዓኒ ዘሎ። ዮሃና ብሎም ብጣዕሚ ሃገር ዝሕልዉ ይኹኑ፣ ኣብ ወፃኢ ዘለዉ ይኹኑ፣ ኩሎም ብምሉኦም ብጣዕሚ ሕጉስ እየ ኣነ። ዘገርም እዩ። የቐንየልና። ንሕና እውን ኣነ ምስ መሳርሕተይ ኮይነ ዮሃና እንኳዕ ናብ መበል 35 ኣብቅዓና ምስ ሙሉእ ስድራ ቤት። የቐንየልና፣ የቐንየልና። ኣሜን፣ ኣሜን። ንዓመታ ከምዚ ክርእየና። ኣሜን፣ ብጣዕሚ እየ ነመስግነኩም። ናብ መበል 35 ክብረ በዓል ኣብቅዓና ምስ ሙሉእ ስምኪ እስከ ኣላልይና። ስመይ ኤደን ዘሩ ይበሃል። ኣብዚ ምምሕዳር ማይ ወላኹ ነባሪት ዝኾንኩ፣ እዚ በዓል እዚ ብጣዕሚ ጽቡቕ ኣሎ። ከም ትርእዮ ዘለኺ ህፃንና፣ ዓበይትና፣ ንኣሽቱና ብሓባር ኮይንና እንዳተፃወትና፣ እንዳበላዕና፣ እንዳሰተና ብጣዕሚ ጽቡቕ ነብዕሎ ኣለና። ኣነ ክብል ዝደሊ፣ እዚ ጽንዓት እዚ ናይዚ ህዝቢ ብጣዕሚ እዩ ዘሐጉሰካ። ከም ትርእዮ ዘለኺ ህዝቢ እንተዘይጠምር፣ ብሓደ ኮይኑ ጽንዓቱ እንተዘይድልድል ነይሩ፣ ኣብዚ ደረጃ እዚ ኣይምበጻሕናን። ስለዚ እንኳዕ ካብዚ ህዝቢ ተወለድኩ እየ ዝብል ኣነ። ናይ ብሓቂ። መበል 35 ዓመት በዓልና ብክብ ዝበለ ድርብ በዓል እዩ ንኹሉ ህዝቢ ኮይኑ ዘሎ። ብኣኺ ወገን ከ ከመይ ነይሩ ምድላዋት ናይዚ ኮማዊ ዳሳት ኣብ ጉጅለኽን ብሓፈሻ ኣብዚ ምምሕዳር ከባቢኽን ከመይ ነይሩ? ግለፀልና እስከ። ብጣዕሚ ጽቡቕ። ኣብ መራሕቲ ጉጅለ ናይ ምልዋስ፣ ናይ ምቕራብ፣ ናይ ኣስቤዛ ምግባር ኩሉ በብጉጅለኡ ተጠሚሩ ብሓደ ኮይና ኩላትና ኣዳሊናዮ፣ ህዝብና ኣብ ጎንና ኮይኑ፣ እዚ ዝረኣኽዮ ከዓኒ ውፅኢቱ ማለት እዩ። ስለዚ ብጣዕሚ ጽቡቕ፣ 35 ብጣዕሚ ጽቡቕ እየ ዝብል። እሞ ናይ ዮሃና መልእኽቲ ዕድል ክንበኪ፣ ዮሃና እስከ በልልና። ዮሃና ዝብል ኣነ ንህዝቢ ኤርትራ እየ ዝብል። ህዝቢ ኤርትራ ብሓደ ተጠሚሩ፣ ብሓደ ስሙር መስርዕ፣ ብሓደ ጥምረት፣ ብሓደ ህርመት እንተዘይጠምር ነይሩ፣ ኣነ ኣብዚ ደረጃ እዚ ይበጽሕ ኣይብልን እየ። ስለምንታይ? ህዝቢ እዩ መንግስቲ። ህዝቢ ብሓባር ሰጢሙ መስመሩ ኣጽኒዑ ስለ ዝተጋደለን ስለ ዝጸንዐን፣ ነቶም ኣብ በረኻ ዘለዉ መንእሰያት ድርዒ ኮይኑ ህዝቢ ኣብዚ ደረጃ እዚ በጺሕና። እንኳዕ ካብዚ ህዝቢ ተወለድኩ ኣሜን፣ ኣሜን። ይብል። የቐንየልና። የቐንየልና። ርሑስ በዓል፣ እንኳዕ ኣብቅዓና። ኩላትኩም ከዓ እንኳዕ ኣብቅዓኩም። ዓድኺ ተመለሰ ስድራኺ ኤሪትራ ዓደይ፣ ኤሪትራ ዓደይ፣ ዓዲ ሸዊት ስጋ። መጀመርያ እንኳዕ ናብ መበል 35 ክብረ በዓል ኣብቅዓና። እስከ ምስ ሙሉእ ስምክን ኣላልያና። ኣነ ሰሚራ ዓይሉ እበሃል፣ ተቐማጢት ገጀረት፣ ኣብዚ ኮማዊ ዳሳት ድማ ኣለኹ ኣባል ምዃነይ። እንኳዕ ሓጎሰና ናብ ዝብቅዓና መበል 35 ዓመት። የውሃና ብኒ ህዝቢ ኤርትራ ሙሉእ። ንደቀይ ኣብ እንዳ 59(5) ኣብ ዓላ ዘሎ ወደይ፣ ንኹሎም ስድራ ቤት ፋሚሊ ኩሉ ዘሎ የውሃና ብል፣ ንህዝቢ ኤርትራ ሙሉእ፣ ንግንባር ሙሉእ የውሃና ብል። የቐንየለይ። እሺ፣ የቐንየለይ። ምስ ሙሉእ ስምኪ ኣላሊና፣ ከመይ ደሎ ጽምብል 35 ክብረ በዓል እስከ? እሺ፣ ሽመይ ብመጀመርያ በላይነሽ ካሕሳ ይበሃል። ካብ ምምሕዳር ገጀረት ከባቢ ኣልጊን። ሕጂ ንርከቦ ዘለና ኣብ ኮማዊ ዳሳት ናይ ገጀረት ማለት እዩ። ዮሃና ንመላእ ህዝቢ ኤርትራ ኣብ ውሽጥና ወፃእ ክብል ደሊ። ንበዓል ቤተይ ንደቀይ ንኩሎም ዮሃና ክብል ደሊ። ከም ዝርእየክን ዘለኹን ወቂብክን ኢኽን ኣጋይሽክን ከተሳስያ ውዒልክን። ከመይ ነይሩ ኣቀባብላ ኣጋይሽ? ከመይ ነይሩ ምቕባል? ብጣዕሚ ጽቡቕ ነይሩ። ክትሪኦ ከለኻ እቲ ህዝቢ ተዋሃሂዱ ክሰርሖ ከሎ ደስ ዝብለካ እዩ። ብጣዕሚ ጽቡቕ እዩ ነይሩ። ደስ ዝብል። ናይ ብሓቂ። ናይ ሎሚ ዓመት ፍልይ ዝበለ እንታይ ነይሩ ንዓኺ ጦብላሕታ ዘደረልኪ? ዋ፣ ከመይ ከመይ እዚ ዘሎ ንዓመታሲ ከምዚ የጽንሓና ንበል። ጽቡቕ ጽቡቕ ሓሊፉ። የውሃና ብል ንኹሉ ህዝቢ ኤርትራ፣ ህዝቢ ገጀረት፣ ኣመሓደርቲ ኩለን፣ ነተን ኣባላት ኩለን የውሃና ብለን ኣነ ንኹሉ ህዝቢ ኤርትራ። ናይ ብሓቂ። የቐንየልና። ብመጀመርታ ንዝፈትዎን ዘፍቅሮን በዓል ቤተይ፣ ካብኡ ቀጺለ ንደቀይ፣ ንስድራይ፣ ንሙሉእ ቤተሰበይ ዮሃና ክብል ደሊ፣ ንመላእ ህዝቢ ኤርትራ ኸኣ። የቐንየልና። ንሕና እውን ምስ ሙሉእ ስድራ ቤትክን ከባቢኽን ርሑስ በዓል፣ እንኳዕ ናብ መበል 35 ብሰላም ኣብቅዓና። መጀመርያ እንኳዕ ናብ መበል 35 ክብረ በዓል ናጽነት ኣብቅዓና። ሙሉእ ሽምክን እስከ ኣላልያና። ኣነ ሽመይ ብርዛፍ ተስፋጋብር ይበሃል። ምምሕዳር ዞባ ገጀረት ኣመሓዳሪት ከባቢ ማይ ዋላኹ እየ። እሺ። ኣነ ሚርያም ኣማረ እበሃል፣ ጨንፈር። ከምቲ ንሪኦ ዘለና መበል 35 ዓመት ክብረ በዓል ናይ በዓል ናጽነት ብኽብዲ በለ ኣገባብ እዩ ዝበዓል ዘሎ። ብኣኹም ወገን ከኣ ምምሕዳርክን ከመይ እዩ ዘሎ እስከ ግለጽልና። ምምሕዳርና ዳርጋ ግንቦት ቅድሚ ምእታዉ እዩ ምቅርራባት ዝገብር። እቲ ኮሚቴታት በቢመዓልቱ ኣኼባ እናገበረ ኸይድ። ምኽንያቱ ነዚ ሕጂ ጸቢቑ ንኽውዕል እቲ ኮሚቴ እናዘተየ ይኸይድ። ኩሉ ኸዓ በቲ ምቅርራብ ናይቲ ኮሚቴ ኸዓ ኣብ ከምዚ ደረጃ ይበጽሕ ማለት እዩ። ብኣኹ ወገን ከ ጽምብል ኣከባብራ በዓል ናጽነት ከመይ እዩ ዘሎ? እቲ ስምዒት እስከ ግለጽልና። ናይ ብሓቂ ትርእዮ ኣለኺ፣ ብኣካል ትርእዮ ኣለኺ እንዲኺ፣ ብመራሕቲ ጉጅለ ኮይኑ፣ ብጨንፈራት ኮይኑ፣ ብኩሉ ብህዝቢ ናይ ብሓቂ ድሙቕ ዝበለ በዓል እዩ ዝሓልፍ ዘሎ። ከም ንዓመታ ከምዚ እዋን ክሓልፈልና ናይ ብሓቂ በዓልቲ ሙሉእ ተስፋ እየ። ብምኽንያት በዓል ናጽነት እስከ ናይ ዮሃና መልእኽቲ ኣሕልፍልና። ናይ ዮሃና መልእኽቲ መጀመርያ ከሕልፎ ዝደሊ ነቶም ኣብ ምክልኻል ዘለዉ፣ ምእንቲ እዚ ሕጂ ንሕና ጸቢቕናዮ ዘለና ንኽንጽብቕ ኣብ በረኻ ኮይኖም ዘለዉ መጀመርያ ንኦም ዮሃና ይብል። ንሕና ኸዓ ከምዚ ኢልና ክንምዕርግ ዝገበረና ሕድሪ ስዋኣት ኣለና። ሕድሮም ኣኽቢርና ከይንባታተኽ መስመርና ክነጽንዕ መታን ቆልዑትና ኩላህና ዓብና ንእሽቶና ኮይና ነዚ በዓል እዚ ነብዕሎ ኣለና ማለት እዩ። እዞም ቆልዑ እዚኦም ከዓ ተካእትና ጽባሕ ንግሆ ወላ ንልምዓት ይኹን ሕጂ እቲ መስመር ጸኒዑ እንድሕር ጸኒዑ ኣይብትኽን እዩ። ስለዚ ንኩሉ ህዝቢ ኤርትራ፣ ንሓይልታት ምክልኻል ኣብ ወጻኢ ዘሎ ኣብ ውሽጢ ሃገር ዘሎ ብምሉእ፣ ዝያዳ ኸዓ ነዚ ኮሚቴ እዚ ቀጥ ኢሉ ነዚ ክጽብቕ ዝገበረ ኸዓ ዮሃና ክብሎ ይደሊ። ቀዳምነት ንፕረዚደንት ኢሳያስ ኣፈወርቂ፣ ንሙሉእ ምክልኻል፣ ንሙሉእ ስድራ ቤተይን ንሙሉእ ህዝቢ ኤሪትራን የውሃና ይብል። ንዓኻትኩም ከዓ የቐንየልና፣ የቐንየልና። መጀመርያ ርሑስ በዓል፣ እንኳዕ ናብ መበል 35 ክብረ በዓል ጽምብል ናጽነትና ኣብቅዓና። ኣሜን። መን ክንብል ስም? ኣብራንዮስ ሃብተጽዮን ይበሃል። እሺ። ዳኛ ኩዕሶ እግሪ እየ ነይረ ቀደም። ሕጂ ከምዚ ኢለ ክንድዚ ናተይ ዓመት መሳቶይ ዋላ ሓደ የለን። ወዲ 90 እየ። ነዚ ንዓይ ዝሃበ ማንም ኣይሃበን። ናይ ብሓቂ፣ ናይ ብሓቂ እሞ። 54 ዓመት መኻን ነይረ። ድሕሪ 50 ዓመት፣ 54 ዓመት ወሊደ። ስለዚ ኣምላኽ ንዓይ ጽቡቕ እዩ ገይሩ። ኣሜን፣ ተመስገን። ኣሜን፣ ኣሜን። ከምዚ ንዓይ ዝገበረለይ ንኹሉ ሰብ ይግበረሉ። ኣሜን። መሳቶይ ዋላ ሓደ የለን። ኣሜን። በይነይ ኣነ ኣለኹ። ንኣምላኽ የመስግኖ። ከምዚ ናህና ዕድመ ይሃብኩም ዘብለኪ። ኣሜን፣ ኣሜን፣ ኣሜን። ኣቦ፣ ከመይ እዩ ዘሎ ጽምብል በዓለ ናጽነት? መጀመርያ ናጽነት 91 ክሳብ ሕጂ ንጽምብሎ ኢና ዘለና። ከመይ እዩ ዘሎ ናይ ሎሚ ዓመት? ናይ ሎሚ ፍሉይ ዘብሎ ዓመት ኣሎ። ብኸመይ እታ ዓሰብ ባጽዕን ቀደም ናህና፣ ሕጂ ናህና። ሕጂ እዚ ጽምዶ ጽቡቕ ጸሚድዎ ኣሎ። ኣምላኽ ይሓግዞ። ኣሜን። እዚ ብሩኽ ወዲ ኣፈወርቂ ድማ we are given by God. He is intelligent, very person. ዓሰብ ስለ ዘለና መሬት ኣቡነ ፊልጶስ ኣብዚኣ እያ ትወግሕ ኢልዋ ጌታ። መሬት ኣቡነ ፊልጶስ ድማ ሕጂ ኣይተተንከፈን፣ ሕጂ እውን ኣይትትንከፍ። ስለዚ የቐንየለይ፣ ብጽቡቕ ንዓመታ ከምዚ ገይሩ ብሓባር የጽንሓና በምለከ። ኣሜን፣ ኣሜን። የቐንየልና ኣቦ፣ የቐንየልና ክብረት። እንኳዕ በሊ ናብ መበል 35 ክብረ በዓል ናጽነት ኣብቅዓና። ከመይ እዩ ዘሎ ሃዋህው? ምስ ሙሉእ ሽምኪ ኣላልየ እስከ ንገርና። ኣድያም ተኽለ ይበሃል። መራሕቲ ጉጅለ ናይ 06። ብጣዕሚ በቃ ነሕልፎ ዘለና ሓጎስ መግለጺ የብሉን። በቃ ነዚ ዘይረኸብዎስ ብጣዕሚ ብሓቂ ስውኣት ኣሕዋትና ኣብ ዘለዎ ክቐስኑልና ብጣዕሚ ኢና ንሕበን። ብኦም እያ መፅያ እዛ ሃገር፣ ክብርቲ ደም እያ ከዓን። ናይ ብሓቂ፣ ንመበል 35 ብክብ ዝበለ ዳስክና ወቂብክን ተጎጃጅልክን ኢኽን ተብዕልኦ ዘለኽን። ከመይ ነይሩ ውዳበ ናይቲ ስራሕ? ከመይ ከ ህዝቢ ይጽምብሎ ኣሎ ብኣኺ ወገን ከ እስከ ንገርና። ብጣዕሚ፣ ብጣዕሚ ነዛ ሎሚ ዓመት በቃ ካብቲ ዝሓለፈ ዓመት ዋላ ኣብ ዝኾነ ምውፃእና ድዩ ምውጃውና ድዩሲ ሕልፍ ዝበለ ምቅር ዝበለ፣ ካብ ኣመሓደርትና ኮሚተናትና ፍቕርን ስኒትን ዘለዎ ሓጎስ ዘሎ በቃ መግለፂ የብሉን። ሓጎስናስ ድኻም ኮይኑ ኣይተሰምዐናን። በቃ ደቅና ገዲፍና ኢልናስ ኣየበልናን። በቃ ብሓጎስ ኢና ገሊፅናዮ። ናይ ብሓቂ ነዊሕ ስራሕ ዝሓለፎ እዩ እሞ ኣብ ፅቡቕ ኣብቂዕክን ኣሎ። እንኳዕ ኣብቅዓክን። እሞ ናይ ዮሃና መልእኽቲ ንመን ዮሃና ምበልክልና? ብመጀመርያ ንፕረዚደንት ኢሳያስ ኣፈወርቂ፣ ንምክልኻል ኣብ ሙሉእ ኤርትራ ዘለዉ ኣሕዋትና ኣብ በረኻ ዘለዉ፣ ንበዓል ቤተይ ስልጣን ጥዑም ልሳን ዝተባህለ፣ ኣብ ኣሕዋተይ ኣብ ደገ ዘለዋ ሜላትን ዘፈር ተኽለን፣ ሜላት ተኽለን፣ ንኩሉ ህዝቢ ኤርትራ ዮሃና ይብል። ንዓኻትኩም ከኣ። እኒልና ንሕና እውን ብወገንና እንኳዕ ናብዚ ክብረ በዓል ኣብቅዓክን። ናይ ብሓቂ ጽቡቕ ዝኾነን ምዕሩግ ዝኾነን ኣቀባብላን የቐንየልና። ኣሜን። ኣሜን። ዮሃና፣ እንኳዕ ናብ መበል 35 ክብረ በዓል ናጽነት ኣብቅዓና። ከመይ እዩ ዘሎ? እስከ ምስ ሽምኩም ኣላሊኹም ከመይ ኣሎ ሃዋህው ናይ ጽምብል ናጽነት ኣልገሩና? ሽመይ ረድኤት ገብረ ኣምላኽ ይበሃል። ኣካየዲ ስራሕ ናይ ምምሕዳር ማይ ወላኾ እየ። በቲ ዝሓተትክኒ ክመጸኪ እንድሕር ኮይነ ግን እቲ በዓል ነብዕሎ ዘለና ኣዝዩ ብጣዕሚ ድሙቕ ዝኾነ በዓል እዩ። ስለምንታይ ብኸመይን በዓል እንድሕር ደኣ ድሙቕ ኮይኑ ትብልዮ ዘለኻ፣ ሓደ እዚ ዘለናዮ ሃዋህው ኣዝዩ ንራእይታትና እውን ዘደምቕ ዘርኢ ብምዃኑ በዚ ኣዝዩ ጽቡቕ ድሙቕን እብለኪ። ካልኣይ ከኣ በቲ ህዝቢ ዝገበሮ ምትሕብባር፣ በቲ ህዝቢ ዝገብሮ ዘሎ ውጽኢት፣ በቲ ህዝቢ ተሳተፍነቱ ርኢኻ ከኣ ኣዝዩ ድሙቕ ይገብሮ ማለት እዩ። ስለዚ ብኸምዚ ኢና ንውዕሎ ዘለና። ዓብዪ ንእሽቶን ከኣ ኣጋጣሚ ሕጂ ሰብ እንዳወሓደ ከይድ ኣሎ እምበር ኣዝዩ ዕልቕልቕ ዝወዓልዎ ዕለት ብምስናይ ስምዒታት እዩ። ምስ ጽቡቕ ስምዒታቱ፣ ምስ ራእዩ ዝግምተሉ መገዲ፣ ምስ ተስፋን ቅሳነትን ዘለዎ እዋን ብምውዓሉ ኣዚና ካብ ዓሚ ለዘመን ንሓይሽ። ስለዚ ብጽቡቕ መዓልቲ ኢና ንውዕሎ ዘለና እሞ ንዓመታ ካብዚ ንላዕሊ ከነሕልፎ ከኣ ንምነ ማለት እዩ። ኣሜን፣ ኣሜን። እሞ ናይ ዮሃና መልእኽቲ ንመን ዮሃና ምበልኩም? ንዮሃና መጀመርያ ነቲ ኣብ ዶባት ዘሎ ምክልኻል ምእንቲ ሃገሩን ህዝቡን ኣብ ጸሓይ ጸሓይ፣ ኣብ ቁሪ ቁሪ፣ ኣብ ዕርቃን ዕርቃን ኮይኑ ለይትን መዓልትን በዛ ዕለት እዚኣ ዘብዕል ዘሎ ኣብ ፈቐዶ ጎቦታታትን በረኻትን ዘሎ መጀመርያ እንኳዕ ኣብቅዓካ፣ ብሳላኻን ብጻማኻን ከኣ በጺሕናዮ ኣለና እሞ ሞሳ ይኹንካ። ሞሳ ከኣ ጻማኻ እዩ እሞ ጻማኻ ትረኽበሉ እዋናት ከኣ ይሃብካ ብሎ። ኣሜን። ኣዋ። ኣሜን። እዚ ከኣ በቲ ሒዝካዮ ዘለኻ ጽኑዕ መትከልን ኣረኣእያን ሃገርካን ከኣ ንቐጻሊ እውን ብኸምኡ ክትሕልወልናን ክተብለናን ምስ ህዝቢ ኤርትራ ኮይነ ቃል ይኣትወልካ። የቐንየልና። ንሕና እውን ዮሃና፣ እንኳዕ ኣብቅዓኩም። እንኳዕ ኣብቅዓና፣ ንኹልና እንኳዕ ኣብቅዓና። ኣሜን፣ ኣሜን፣ ኣሜን። መጀመርያ ዮሃና፣ እንኳዕ ናብ መበል 35 ክብረ በዓል ኣብቅዓና። እስከ ምስ ሽምኪ ከመይ እዩ ዘሎ ጽምብል ናጽነት ከኣ ንገርና። ሙሉእ ስመይ ፍረወይኒ ኪዳነ ብርሃነ ጓል ኣባሓኒ ይበሃል። ከመይ ዘሎ ናጽነት? ናጽነት ብጣዕሚ ጽቡቕ። ንኹልና እንኳዕ ኣብጽሓና። መላእ ህዝቢ ኤርትራ ኣብ ውሽጥን ኣብ ደገን፣ ብፍላይ ከዓ ሓይልታት ምክልኻል ዮሃና ክብል ፈቱ። ዝያዳ ኸ ንመን ዮሃና እስከ ምበልክልና? ኣሕብር ኣቢልኪ። ዝያዳ ንኹሎም ምምሕዳር ገጀረት፣ ኣብ ደገ ዝርከቡ ኣሕዋተይ፣ ንሓይልታት ምክልኻል። የቐንየልና። ንሕና እውን ዮሃና ንብለክን። የቐንየልና። መርያ፣ እንኳዕ ናብ መበል 35 ክብረ በዓል ናጽነት ኣብቅዓና። ምስ ሙሉእ ስምክን ከመይ ኣሎ ጽምብል ናጽነትን እስከ ኣላልዩና። ኣሜን ኣሕቢሩ። ኣነ ኣዱንያ እበሃል፣ ካብ ከባቢ ገጀረት ምምሕዳር ማይ ወላኹ እየ። እዚ በዓል እዚ ከዓ ብጣዕሚ ጽቡቕ ኣሎ ንዓመታ እዚ እዋን እዚ። ኣሜን፣ ኣሜን። ከየጉደለ ከየበለ። በዚ ምኽንያት እዚ ከዓ ዮሃና ክብሎም ንደቀይ ራሚ፣ ካሌብ፣ በዓል ቤተይ ከዓ መሓሪ፣ ብምሉኦም ኣባል ምክልኻል ዘለዉ ቀዳምነት ማለት እዩ። ጆሪኻ ምሉኦም ንዓኹም ከዓ የቐንየልና፣ የቐንየልና ናይ ብሓቂ። ዮሃና ንዓኹን። ስመይ ሳምራዊት ዳዊት ይበሃል። ሕጂ ሒዘልኩም መፂአ ዘለኹ ድማ ናጽነት ሃገር እያ ትብል። ናጽነት ሃገረይ ጥዑም መቐረታ፣ ብመስዋእቲ እምበር ብዋዛ መዓስ ተረኺባ። ኩርዒ ተሓበኒ ሃገረይ ዕምበባ፣ ሳላ ጀጋኑና ለቢስኪ ኢኺ ካባ። ህያብ ጀጋኑና ሃገረይ ፍልይቲ፣ ዝተረኽበት ብብዙሕ መስዋእቲ፣ ዝተዓቀበት ብሉጻት ቀያሕቲ፣ ናይ መን ኮይና ደኣ እሞ ክትድቆስ ብመግዛእቲ። ኣታ ናይ ካልእሲ ዝኾነ ምኾነ፣ ናይዚ ሓላሚ እምበር ገሪምኒ ኣነ። ትዝክርዎ ዶ ከነስዮ ቡና፣ ከምኡ መሲልዎ እቲ ጨው ባሕርና። ኣየዘከሮን ግዲ ኣሽሓት ምእንቲ ባሕሪ ከም ዝኸፈልና። እነሀልኩም የንባሁቕ ሃሪፉ ወደባትና። በዚ ሓላምስ ኣይንድህለልን ኢና፣ ካብ ዓራቱ ከይወድቕ ጥራሕ ፍርሑልና። ኣጆኻ ህዝበይ ኣለናልካ ንሕና፣ ኣለና እንዶ ሕድሪ ኣቦታትና። ኣይነድፍርን ከቶ መሬትና ባሕርና፣ ካብ ዓራቱ ከነጽድፎ ነቲ ስሱዕ ነዳይ ፈራሕ ሓሳዊ ሓላሚና። ዓወት ንሓፋሽ። መጀመርያ እንኳዕ ናብ መበል 35 ክብረ በዓል ናይ ናጽነት ኣብቅዓና። ምስ ሙሉእ ሽምክን ከመይ ኣሎ ሃዋህው ናጽነትን እስከ ንገርና። ኣነ ስነ ጥበባዊት ዓሻ ዓሊ ሓምድ እበሃል። እወ፣ ሃዋህው ናጽነት እሞ ኣብዚ ግዜ ዝርዱእ እንድዩ። ገለ ዝኽርታት ንድሕሪት ምለስ ንባዕለይ ሕጂ። እዛ ዕለት እዚኣስ ኣበይ ነይረ እየ ዝዝክር ዘለኹ። ከምኡ ከዓ እቲ ዝሓለፈ ሰብ፣ እቲ ዝሓለፈ ህይወት ኩሉ ይረኣየካ። እንደገና እቲ ሽዑ ህንጡይነት ዝነበረ ናጽነት ክንድዚ ተታሒዘን ከተማ ከምዚ ኮይኖም ዝበፂሖም ኣለዉ ክበሃል ከሎሲ ካልእ ኢኻ፣ ሃንቀውታኻስ ላዕሊ እዩ ማለት እዩ። እንኳዕ ኤርትራዊት ኮንኩ፣ ካብዚ ህዝቢ እዚስ እንኳዕ ተወለድኩ። ናይ ብሓቂ ዘኹርዕ ህዝቢ፣ ኣብ ውራይ ናጽነት ብፍላይ ብጣዕሚ ዘኹርዕ ህዝቢ ዘለና። ኣይፈላልየና፣ ከምዛ ዘለናያስ ብሓድነትና ክንቅጽል፣ ሃገርና ክትህሉስ ብሓድነትና ክንቅጽል ኣለና ይብል። ብጣዕሚ ጽቡቕ። ናይ ብሓቂ። እስከ በሊ ንድሕሪት ምልስ ከብለኪ። መጀመርያ ናጽነት ክትመጽእ ከላ ኣበይ ነይርኪ? ከመይ ነይሩ እቲ ሃዋህው እስከ ኣዕልልና። ምኽንያቱ ሕጂ ንመበል 35 ከነልዕላ ከለና ምስቲ እገዳ ምልዓሉ ህዝቢ ሓቂ ዘረባ ብክብድ በለ እዩ ደብዕሉ ዳርጋ ካብቲ ናይ መጀመርያ ዝነበረ ናጽነት። ከመይ ነይሩ እስከ ንስኺ ከኣ ብወገንኪ? ኣነ ኣብቲ እዋን እቲ ዓራርብ ነይረ። ዓራርብ ኣብ ቤት ትምህርቲ ሰውራ ነይረ። እቲ ውግእ ኩሉ ኢኻ ትከታተሎ። በዚ ድምፂ ሓፋሽ ይነግረካ፣ በዚ ባዕሉ ዝስማዕ ነገር እዩ ኩሉ እቲ ዝነበርናዮ ቦታ። ሕጂ ዳርጋ ኣብኡ ኢኻ ዘለኻ፣ ምስኡ ኢኻ ዘለኻ። እንደገና እቲ ታሕጓስ ኮይኑ ከዓ ብረት ሒዙ ዝነበረ ሰብ ኩሉ ጠያይት ንላዕሊ እዩ በቲንዎ። በቃ 30 ጥይት ብሓንሳብ ብትኩሰን። እቲ ሕሱም ታሕጓስ እምበር ጥይት ናይ ህዝባዊ ግንባርሲ ሓንቲ ዋላ ክትነጥብ ኢኻ ዘይትደሊ። ግን ሽዑ ይንስነስ ነይሩ ንሰማይ። ንሕና ከዓ ከም ሰብና ዋላ በቲ ዕድመ ቁሩብ ንእስ ንበል እምበር ከም ሰብና ኣልዒልና ክንትኩስ ወዮ እቲ ካዝናስ ረሲኑሲ ኣእዳውና ነዲድናስ ኢድና ነዲድና ከለና ንናጽነት ዝመጸና ሰባት ኔርና ማለት እዩ። እዚ እቲ ታሕጓስ እዩ ከምኡ ዝገብረካ። በዚ ትሕጎስ፣ በዚ ትበኪ፣ ኩሉ ነገር እዩ። ብፍላይ ካብ ቤት ትምህርቲ ሰውራ ዝነበርና ከዓ፣ ብዙሓት ሰባት ካባና ወለዶም ዝተሰውኡ ነይሮም እዮም። ሕጂ፣ ወላዲ ናይ ሓደ ክስዋእ ከሎ ኣነ ፈልጥ እየ። ንዕኡ ንክነግሮ ግን እቲ ባህሊ ናይ ህዝባዊ ግንባር ክትነግር ወይ ከምዚ እዩ ክትብል ዘፍቅድ ኣይነበረን። ስለዚ የደንግጸኒ። ናጽነት ኣቦኡ ሲ ተሰዊኡስ ናጽነት ኣምጺእለይ ኢለስ ክሪኦ ከለኹስ ንብዓት እዩ፣ ንብዓት ኢኻ ትቖጽር። ነቲ መማህርትኻ፣ ነቲ መተዓብይትኻ፣ እወ። ዘኽታም ምዃኑ ኢኻ ትፈልጥ ዘለኻ። እወ። ሽዑ ብጣዕሚ ከም ገለ እዩ ዝገብረካ በቃ። ግን እታ ጽባሕ ናጽነት ኣብኣ ኮይንና ምስ ሰብና ተሓጒስና ድሕሪ ወርሒ ከዓ መጺናያ ማለት እዩ። ኣብዚኣ ተሳቲፍና መዓልቲ ስውኣት እዛ 20 ሰነ ትበሃል ሃገራዊ ማርሽን ባንድ ኮይና ኣብዚኣ ንሃገርና ነታ ናይ 20 ሰነ ባዕልና ከፊትናያ ማለት እዩ። እቶም ቀያሕቲ ዕምባባ ዝነበርና ሃገራዊ ማርሽን ባንድ። ናይ ብሓቂ፣ ርዝን ዝበለ ታሪኽ እዩ ዘሎ። 35 ዓመት መቸም ተጸሚምና እቲ እገዳ ተላዒልና ኣሎ። ከመይ ኣሎ ብኣኺ ወገን ከምቲ ቀደም፣ ኣብ ገድሊ ዝነበርክዮ? ሕጂ እውን 35 ዓመት ሙሉእ ኤርትራ ዳርጋ ኣብ ገድሊ እያ ነይራ። ነቲ ዝነበረ እገዳታት ትቃለስ እያ ነይራ። ከመይ ኣሎ ስምዒታትከ? መቸም በዛ ተላዒላትልና ዘላ ይቕጽለልና። ኣሜን። ስለምንታይ ሃገርና ካብ ብህንጻ ድሒራ፣ ካብ ምዕባለ ድሒራ፣ ደቅና እውን ኣብ ዘየድሊ ነገር ወፊሮም። ስለዚ፣ እቲ እገዳ እንድሕር ተላዒሉ ግን ኩሉ ሰብ ሰጢሙ ሃገሩ ክሃንጽ ምዃኑ ኣብ ዘሎ ተሪፍና ዘሎ ዕድሜናስ እንሻላ ረብሲ ጽቡቕ ነገር የርእየና። ኣሜን። ሃገርና ተሃኒጻ ቀሲና፣ ስራሕና ሰሪሕና፣ ገዛውትና ሃኒጽና፣ ጽርግያና ሃኒጽና፣ ሃገርና ክነማዕብል ኣነ ሙሉእ ተስፋ እዩ ዘለኒ። እንሻላ ከዓ ረቢ ተሓወሶ። ኣሜን፣ ኣሜን። እሞ ናይ ዮሃና በል በልልና። መጀመርያ ንኩሎም፣ ተጋደልቲ ህዝባዊ ግንባር ካብ ዝነኣሰ ክሳብ ዝዓበየ ኣብ ሓላፍነት ዘሎን ታራን ኩሉ ማለት እየ። ብድሕሪኡ ንሙሉእ ሓይልታት ምክልኻል ኤርትራ እዞም ህዝብና ከዓ ብዓብዩ ነቲ ንምክልኻል፣ ነቲ ሓላፊ፣ ኩሉ ህዝቢ ኤርትራ እዩ ወሊድዎ። ነዚ ጽኑዕ ህዝቢ እምኒ ዓረ እዩ እዚ ህዝቢ እዚ። ነዚ ጽኑዕ ህዝቢ፣ እንቋዕ ኣብ ከምዚ ኣብቅዓና፣ እንቋዕ ተጻዒንና ዝነበረ ነገር ካብ ሕቖና ወረደልና እሞ፣ ሕጂ ኸዓ ንሃገርና ብሓባር፣ ክንሃንጻ እየ ተስፋ ዝገብር። ዮሃና ኸዓ ብሎ ንኹሉ ሙሉእ ህዝቢ ኤርትራ ብሙሉእ ኣብ ውሽጥን ኣብ ወጻእን ዘሎ ብሙሉእ ህዝቢ ኤርትራ እንቋዕ ካብ ዝባንና ዝገጅፍ እምኒ እንቋዕ ወረደልና፣ ሃገርና ክንሃንጽ ኣጆና፣ ብሓባር ንጓዓዝ ወይ ከዓ ብሓባር ንተስእ እየ ዝብል። ኣሜን፣ ኣሜን። ዓባይ ስነ ጥበባዊት ኢኺ፣ ብዙሕ፣ ስነ ጥበብ ነዛ ሃገር እዚኣ ኣበርኪዕኪ ኢኺ እሞ፣ ኣነ ምስ ተዓዘብተይ ኮይና እስከ ነዚ ዘሎ ሃዋህው ድውክል ካብተን፣ ስነ ጥበባዊ ስራሓት እስከ ሓንቲ ጋብዝና። ብምሉእ እኳ ክብሎ ኣይክእልን እየ፣ ግን ንእሽተይ ካብቲ ኣዝማች ናይ ዓሚ ኣብ ሰሜናዊ ቀይሕ ባሕሪ ዝደረፍክዋ መዓልቲ ናጽነት፣ ዕለት 22 ዝደረፍክዋ ማለት እዩ። ወለት ቃሊ ገባይል፣ ወለት ቃሊ ገባይል፣ ኣሰናይ ክብኦና እምፋርሶታት ሓራይር። ወለት ቃሊ ገባይል፣ ወለት ቃሊ ገባይል፣ ኣሰናይ ክብኦና እምፋርሶታት ሓራይር። የቐኒልና፣ ክብረት ይሃበልና፣ ርሑስ በዓል እንኳዕ ኣብቅዓና። ኣሜን፣ ኣሜን። እዛ ጓለይ፣ ንስኹም ከ ኣይትሕመቑ። ሕራይ፣ ሕራይ። የቐኒልና። መጀመርያ ሽመይ ኣዶናይ ኤፍሬም ይበሃል። ሕጂ ሒዘያ መፅየ ዘለኹ ግጥሚ ድማ ዕዳ ኣለኒ እያ ትብል። ዕዳ ኣለኒ። ኤርትራ ንዝረግጾ ምድራ ዘስተንፍሶ ኣየራ፣ ንዝሰትዮ ማያ ዝቕለቦ ሽሻያ፣ ንዝለብሶ ጨርቃ ዘጊጸሉ ወርቃ፣ ንዘዕርፈሉ ጽላላ ዝኾርዓሉ ባህላ፣ ንኹሉ እቲ ኣብ ህይወተይ ካብኣ ዝግልገሎ፣ እወ ዲኣነ ዕዳ ኣለኒ ዝኸፍሎ። መኣዛኣ ተዓንጊለ ካብ ከርሳ በቑለ፣ ብፍቕራ ተናብየ ክንዲ ሰብ ኣኺለ፣ ንዓኣ ሒዘ ኮሪዐ ዝነብር፣ ኣፈይ መሊኤ ዝዛረብ ዝምድር፣ ዓሳ ብዘይ ማየ ኣነ ብዘይ ብኣ፣ ውርደት ይዕጫይ እንተወፅኤ ካብኣ። ብዓጀባ ክደፍኣላ ዝተሓድገ ዘውዳ፣ ክብረታ ምምላስ እዩ እቲ ዘለኒ ዕዳ። ከመይ ገይረ ቀስን ግምጃኣ እናተዘረፈ፣ ኣብ ገደል ተገምጊሙ ሰባ እናጸደፈ፣ ብኹናት ተወጊኣ ንሳ እናደመየት፣ ነብሰይ ይገብረለይ ክድቅስ ብምቾት። ኣበደን፣ ኣበደን፣ ሓሰራ ሓሰረይ፣ ቃንዛኣ እውን ቃንዛይ። ኣውያታ እናሰማዕኩ ሕቖይ ካብ ዝህባ፣ ዘይምፍጣር መርጽ ሞት እዛ ቀረባ። ሰቢሑ ዓቢሩ ተቐባሪ ስጋይ፣ ውዒሉ ሓዲሩ በናኒ ትንፋሰይ። ድሕነታ ክሕሉ ተዘይተሰሊፈ፣ እንታይ ክዓብሰለይ ካብ ሃገር ሓሊፈ። ኤርትራ፣ ምዛ ስማ ኣይኮነን ፍቕረይ ሓዲርኒ፣ ሃብታ ኣይኮነን ንዓይ ኣንቂልኒ። ክረክብ እጸግበላ፣ ክሳብ ክስእን እጠምየላ፣ ገነት እውን ኣይኮነትን ማና ዝፈሰላ። ሕልፊ ኩሉ እምበኣር ካብ ተጸጋዕነት ስለ ተድሕነኒ፣ ናተይ ምዃና እዩ ኣውራ ዘኹርዓኒ። ዓደይ ዝብላ ባዕለይ ዝውንና፣ ሳንቲም ዘይትብጽሖ ዝኾነ ጓና። እግረይ ኣትሪረ መሬት ዝረግጸላ፣ ክሳደይ ኣቕኒዐ ቃሕታይ ዝርእየላ። ፓስፖርት፣ ቪዛ ፍጹም ዘይደልየላ፣ ኣሳፊሐ ተኾርምየ ዝጋማጠለላ። ካብ ዝተሓተ እውን ዝሓይሽ ዝምረጽ፣ ካብ ጽጉብ ጊላ ጥሙይ ናጻ ይበልጽ። ዓመጽ ዓንዲሩለይ መሰል ጠፊእኒ፣ ጽምኢ ናጽነት እዩ ንዓይ ኣንቂሉኒ። ካብ ኣተኽዎ ኢለ ኣይኮንኩን ንስለ ህልኹ፣ ዓይኒ ብለይ ስኒ ይብለይ ናይ ይቦተኹ። ኦሮማይ ኢለ ኣይኮንኩን መውጽኢ ስኢነ፣ ደም ከኣ ኣይጸማእኩን ደም ደም ሕነ። ደራኺ ኣለኒ መበገሲ ኣለኒ ዝኸበረ ዕላማ፣ ኤርትራ ክሰርዕ መዓረ ምስ ኣለማ። ንኹሉ እቲ ኣብ ህይወተይ ካብኣ ዝግልገሎ፣ እወ ድየ ኣነ ዕዳ ኣለኒ ዝኸፍሎ። ዕዳ፣ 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 ዓወት ንሓፋሽ። ክቡራት ተኸታተልቲ ሲኔማ ሰመረ፣ ናይ ሎሚ ጻንሒትና ኣብ ነፍሲ ወከፍ ኮማዊ ዳሳት እናኸድና ከመይ ኣሎ ጽምብል በዓል ናጽነት ከምዚ ክትርእይዎ ዝጸናሕኩም እዩ ከይዱ። ናብ ነፍሲ ወከፍ ደኸድናዮም ቦታ ነናቱ ጽባቐ ነይሩ። ፍሉይ ነገር ኣዝዮም ንፉዓት ዝኾኑ ስነ ጥበባውያን ቆልዑ ረኺብና ናባኹም ኣቢልናዮም ነይርና። ብሓፈሻ ናይ ሎሚ ጻንሒትና ከምዚ ይመስል ነይሩ። ብዝበለጸ ኸኣ ምሸት ኣብ ጎደና ሓርነት ወጺና ከመይ ህዝቢ ነቲ ቀንዲ ጽምብል ናይ 24 ጉንበት ከመይ ይጽበዮ ኣሎ፣ ከመይ የስተማቕሮ ኣሎ ናባኹም ከነብሎ ኢና። ክሳብ ሽዑኡ ግን እዚኣ ናብ ኩሉ ንኽትባጻሕ ሼር፣ ላይክ፣ ሳብስክራይብ እናበልኩም ናብ ኩሎም ኣብጽሑለይ። ክሳብ ሽዑኡ ሳብስክራይብ ምባል ኣይትሕመቑ። Stay tuned. See you then. ሲኔማ ሰመረ።